سرت والشوق طريقي، جئت من فج عميق، إن من أركان ديني حجة البيت العتيق. ግን ብሓፈሻ እቲ ስያም ካብቲ ኣዝዩ ዝተፈትወ ኣዕማል ሳሊሓ እዩ ኣብዘን 10 መዓልታት እዚአን። ምኽንያቱ ኣላሁ ስብሓነሁ ወተዓላ ፊ ሓዲስ ልቁድሲ እንታይ ኢሉ? ያ ብኒ ኣደም እንታይ ኢሉ? ፊ ሓዲስ ልቁድሲ ብዛዕባ ስያም ማለት እዩ። እንታይ ኢሉ ኣላሁ ስብሓነሁ ወተዓላ? ፈኢነሁ ሊ ወኣና ኣጅዚ ብሂ። ያዕኒ ኩሉ ዓመል ብኒ ኣደም ለሁ ኢለ ሶም ፈኢነሁ ሊ ወኣና ኣጅዚ ብሂ። ኩሉ ስራሕ ናይ ወዲ ሰብ ንዕኡ እዩ ብጀካ ስያም። ስያም ግን ንዓይ እያ፣ ናታ ጻማ ኸዓ ካባይ ክወስዳ ኢልና። ስለዚ ፍሉይ እንታይ ኣለዋ ማለት እዩ? ፍሉይ ኣጅሪ ኣለዋ። በዚ ምኽንያት እዚ ኣብዘን 10 መዓልታት እዚአን ብስያም ክንግደስ እንታይ ይኸውን ማለት እዩ? ይምረጽ ማለት እዩ። ወረሱል ሰለላሁ ዐለይሂ ወሰለም እንታይ ኢሎም? መን ሳመ የውመን ሊላህ በዓደ ላሁ ወጅሀሁ ዓን ናሪ 70 ኸሪፋ። እንታይ ማለት እዩ? ሓንቲ መዓልቲ ሊላህ ኢልካ እንተ ደኣ ጸይምካ 70 ዓመት ካብ ሓዊ ጀሃነም ኣላሁ ስብሓነሁ ወተዓላ የርሕቐካ። ስለዚ ትሽዓተ መዓልቲ እንተ ደኣ ጸይምካ ትሽዓተ ከተርብሖ ኢኻ ማለት እዩ። ስለዚ ስያም ካብቲ ኣላሁ ስብሓነሁ ወተዓላ ኣዝዩ ዝፈትዎን ዝመርጾን ዓይነት ዒባዳታት ስለ ዝኾነ ኣብዘን 10 መዓልታት እዚአን ከዓ ካብቲ ፕሮግራም ናህና ክኸውን ዝበለጸን ዝተመርጸን እዩ። ከምኡ ሰደቓ ምዕዳል። እዚ ማለት ዘካት ክትዕድል ዝግባኣካ ተኾይኑ፣ ማለት ዘካት ከተውፅእ እንተ ደኣ ይግባኣካ ኮይኑ፣ እቲ ቀዳምነት ዘካት ትውፅእ ማለት እዩ። እሱ ዋጅብካ እዩ። ዋጅብካ ስለ ዝኾነ። ስለዚ ዘካት ምውፃእ እቲ ዝበለፀ ዓመል እዩ። ድሕሪኡ ከዓ እንተ ደኣ መሰለን ዘካት ዘይተውፅእ እንተ ደኣ ኮንካ ከዓ ሰደቓ ምዕዳል ከዓ ኣሎ። ብዝከኣለካ መጠን ወላ እውን ንምንታይ ሓንቲ ናቕፋ ዘይትኸውን፣ ሓንቲ ዶላር ዘይትኸውን፣ በታ ዓቕምኻ ተፍቅዳ ንመሳኪን ንድኻታት ክትዕድል ሓደ ካብቲ ኣላሁ ስብሓነሁ ወተዓላ ኣዝዩ ዝፈትዎን ዝሓርዮን ዓይነት ዒባዳታት እዩ። لذلك يقول الله تبارك وتعالى: يا أيها الذين آمنوا أنفقوا مما رزقناكم من قبل أن يأتي يوم لا بيع فيه ولا خلة ولا شفاعة والكافرون هم الظالمون። ስለዚ እቲ ነፈቃ ማለት ሰደቃ ምውፃእ ካብቲ ኣላሁ ስብሓነሁ ወተዓላ ኣዝዩ ዝፈትዎን ዝመርጾን ዓይነት ዒባዳታት ስለ ዝኾነ ኣብዘን 10 መዓልታት እዚአን ብዝተኻእለና መጠን ንጥሙይ ከነዕንግል፣ ንዝጸምአ ከነስቲ፣ ንዝዓረቐ ክንከድን ከዓ ካብቲ ዝበለጸን ዝተሓርየን ናይዘን 10 መዓልታት እዚአን ዓመለ ሳልሕ ኣብቲ መደብ ናህና ክኣቱ ዘለዎ ማለት እዩ። ያ ሰላም፣ ያ ሰላም። ምስኣ ትኣትዋ ድያ እታ ቁርኣን? ነዓም። ጀሚል፣ ኣይዋ። ጠይብ፣ ከምኡ እውን ተክቢር፣ ታህሊል፣ ታሕሚድ ከተብዝሕ ኣብዘን መዓልታት እዚአን ከዓ ካብቲ ዝበለጸ ዓይነት ዒባዳታት እዩ። ጀሚል። عن ابن عمر رضي الله عنهما قال: قال رسول الله صلى الله عليه وسلم: ما من أيام أعظم عند الله سبحانه ولا أحب إليه العمل فيهن من هذه الأيام العشر، فأكثروا فيهن من التهليل والتكبير والتحميد። ስለዚ ኣብዘን 10 መዓልታት እዚአን ኣዊልና፣ ኣብ ዝሃለና ሃሊና፣ ኣብ ዕዳጋ ወሪድና፣ ኣብ ገዛና ኮይንና፣ ኣብ ስራሕና ኮይንና፣ ኮታ ኣብ ዝኾነ ቦታ ኮይንና ተክቢር፣ ታህሊል፣ ታሕሚድ ከነብዝሕ ካብቲ ዝተመርጸን ዝበለጸን ኣላሁ ስብሓነሁ ወተዓላ ዝያዳ ዝፈትዎን ዓይነት ዒባዳታት እዩ። እዚ ድማ ካብቲ ቀንዲ መደብ ናይዘን 10 መዓልታት እዚአን ክኸውን ይግባእ ማለት እዩ። ከምኡ ኡድሕያ ምሕራድ። ኡድሕያ ምሕራድ ኣላሁ ስብሓነሁ ወተዓላ ኣብ ቁርኣን ከሪም ዘኪርዎ። قال تعالى: فصل لربك وانحر። ከምኡ እውን ረሱል ሰለላሁ ዐለይሂ ወሰለም ኣብ ብዙሕ ኣሓዲስ ኡድሕያ ኣጅሪ ከም ዘለዎ ካብቲ ዝበለጸ ዓይነት ዒባዳታት ምዃኑ ዘኪሮምልና። ስለዚ ንኡድሕያ ክሓርድ ዓቕሚ ዘለዎ ሰብ ኣብዘን 10 መዓልታት እዚአን ነዚ ጉዳይ እዚ ክዕወተሉን ኡድሕያ ክሓርድን ድማ ይምረጽ ማለት እዩ። ከምኡ ካብቲ ኣዕማል ሳሊሓ ንዝተባእሱ ምዕራቕ፣ ዝተባእሱ ኣሕዋትካ እንተልዮም፣ ስድራ ቤትካ እንተልዮም፣ የዕሩኽትኻ እንተልዮም፣ ኮታ ንዝኾነ ዝተባእሰ ሰብ እንተ ደኣ ዕርቂ ጌርካሉ ማለት እዩ፣ ወይ እንተ ደኣ ኣተዓሪቕካዮ፣ ካብቲ ዝበለጸ ኣላሁ ስብሓነሁ ወተዓላ ኣብዘን 10 መዓልታት እዚአን ዝፈትዎን ስራሕ እዩ። ከምኡ ንሕሙማት ምብጻሕ፣ ዝሓመመ ሰብ ከይድካ ኩነታቱ ክትፈልጥ፣ ሓቦ ከተእትዎ፣ ኣጆኻ ክትብሎ፣ ኩሉ እዚታት ድማ ካብተን ኣብዚ 10 መዓልታት እዚ ዝተፈትወን ዝተሓርየን ኣዕማል ሳሊሓ ወይ ምግባረ ሰናይ። ከምኡ ሲለተ ራሒም ምግባር። ሲለተ ራሒም እንተ ደኣ ተኻኢሉ ብኣካል ኬድካ ሰላም ትብሎም፣ ደሃዮም ትፈልጥ፣ ኩነታቶም ትፈልጥ፣ ኣይተኻኣለን ከኣ ብቴሌፎን ጌርካ ሲለተ ራሒም ክትገብር፣ ክትግደሰሎም፣ ደሃዮም ክትፈልጥ ከኣ ካብቲ ኣብዘን 10 መዓልታት እዚኤን ንድሕሪት ክንብለሉ ዘይብልና ዓመል ሳሊሕ። ያ ሰላም። ከምኡ ንዝበደሉኻ ሊላህ ኢልካ ክትሳምሕ። ያ ሰላም። እንተ ደኣኒ ሕጂ ሊላህ ኢልካ ሳሚሕካ፣ ኣላሁ ስብሓነሁ ወተዓላ እውን ጽባሕ ንግሆ ኣብ ኣኼራ ንዓኻ ክሳምሓካ እዩ። ከምኡ እውን ንስኻ ዝበደልካዮም ሰባት እንተ ደኣ ኣልዮም ይቕሬታ ክትሓቶም፣ ሙሳማሓ ክትሓቶም እውን እቲ ዝበለጸ እንታይ ማለት እዩ? ተግባር እዩ ኣብዘን 10 መዓልታት እዚኤን። ምኽንያቱ ከምዚ ጌርካ ነብስኻ እንተ ደኣ ኣጽሪኻ ኣላሁ ስብሓነሁ ወተዓላ እቲ ዓመል ናትካ ይቕበሎ እሞ ጽባሕ ንግሆ ኸኣ ጀና ጆባ ይብለካ ማለት እዩ። ዘኽታማት ብጀካና ደሃዮም ዝፈልጥ፣ ኩነታቶም ዝፈልጥ ሰብ የለን። ምኽንያቱ ዘኽታም ዝበሃል ኣቦኡ ዝሞተ ሰብ እዩ። ሊዛሊክ እዚኦም ሓላፍነት ናህና ይኾኑ ኩነታቶም ክንፈልጥ። ወላ እውን ዓቕሚ ይብልናን ገንዘብ ሓገዝ ክንገብር ብቓል ሞራል ከነእትዎም፣ ኣጆኹም ክንብሎም፣ ብኮታ ብዝኾነ ይኹን ጥዑም ዘረባ ጌርና ከነደሳድሶም ሓደ ካብቲ ኣላሁ ስብሓነሁ ወተዓላ ዝፈትዎን ኣብዚ 10 መዓልታት እዚ ኣብ መደብ ከነእትዎ ዘለናን ክስታይ እዩ፣ ዓመለ ሳሊሕ እዩ። ከምኡ ብሰንኪ እዚ ተላባዒ ሕማም ማለት ኮሮና ዝሓመሙ የሕዋትና ዱዓ ክንገብረሎም፣ ነቶም ብሰንኪ እዚ ሕማም እዝን ብኻልኦትን ዝሞቱ እውን ኣላሁ ስብሓነሁ ወተዓላ ካብቶም ሸሆዳእ ክቖጽሮም ዱዓ ክንገብር፣ እዚ እውን ኣብ መደብ ናህና ከነእትዎን ካብቲ ኣብዘን 10 መዓልታት እዚኤን ተጠላብን ኣድላይን ዝኾነ ዓመለ ሳሊሕ እዩ። ኮታ ኩሉ ጸጽቡቑ ምስራሕ፣ ጠጥዑሙ ምዝራብ ናይ ኩሉ ግዜ ባህርያትናን ብፍላይ ከኣ ናይዘን ኣጋጣሚታት እዚኤን መለለይና ክኸውን ኣገዳሲ እዩ። ካብቲ ቀንዲ ክንግደሰሉ ዘለና ከኣ ቁርኣን ኣልከሪም ምቕራእ ኣብዘን 10 መዓልታት እዚኤን። ኣብዘን 10 መዓልታት እዚኤን እንተኾነ ንመዓልቲ እንተ ደኣኒ ሰለስተ ጅዙእ ክንቀርእ ፕላን እንተ ደኣ ኣውፂእና ኣብ ውሽጢ 10 መዓልቲ 30 ጅዙእ ክንውድእ ኢና ክንኮትም። ኣይከኣልናን ከኣ ብዝተኻእለ መጠን ክታብ ካብ ኢድና ክፍለ የብሉን። ምኽንያቱ ብቁርኣን ኣልከሪም ንረኽቦ ኣጅሪ ቀሊል ኣይኮነን። يقول النبي صلى الله عليه وسلم: من قرأ حرفا من كتاب الله فله حسنة والحسنة بعشرة أمثالها، لم أقل لكم ألف لام ميم حرف، بل ألف حرف ولام حرف وميم حرف። ስለዚ ኣሊፍ ላም ሚም ኢልና እንተ ደኣ ቀሪእና ኣሊፍ 10 ኣጅሪ ኣለዋ፣ ላም 10 ኣጅሪ ኣለዋ፣ ሚም 10 ኣጅሪ ኣለዋ። ካብዘን ሰለስተ ፊደላት እዚኤን 30 ኣጅሪ ሒዝና ንወፅእ። እንተ ደኣ ምሩእ ቁርኣን ቀሪእናኸ ክንደይ ኣጅርታት ደሊብና ክንወፅእ ኢና? ስለዚ ኣብዘን 10 መዓልታት እዚኤን ዝንባሌና ኣብ ቁርኣን ምቕራእ ክኸውን እቲ ዝበለጸን ዝተሓርየን እዩ። ከምኡ እውን ስያም ካልኣይ ግዜ ክምለሳ፣ ስያም ከዓ ኩለን ትሽዓተ መዓልቲ እዩ። ኣይከኣልናን ወላ እውን ክልተ ሰለስተ መዓልቲ፣ ምናልባት ኣይከኣልናን ኩሉ ብስራሕ ምኽንያት ብገለ ኣይጠዓመናን፣ እንሻላህ ንያ ንግበር፣ ዓዚማ ንግበር። እታ ዕለት ትሽዓተ እንተ ደኣ ጸይምናያ ንባዕሉ ቀሊል ኣጅሪ የብላን። ከምቲ ዓንተወይ ዝበልናዮ ናይ 2 ዓመት ኣጅሪ ይድምሰሰልካ ማለት እዩ። ድሓር ጸይምካ ክትውዕል እንከለኻ ካልእ ምስኡ ተታሒዙ ዝኸይድ ብዙሕ ኣጅርታት እውን ኣሎ። ምኽንያቱ ثلاثة لا ترد دعوتهم፣ ሰለስተ ኣለዉ ኣላህ ስብሓነሁ ወተዓላ ዱዓ ናቶም ፈጺሙ ዘይነጽጎ፣ ቀጥታ ይቕበሎ ማለት እዩ። الصائم፣ ካብቶም ሰለስተ እንታይ ዘኪሮም? الصائم حتى يفطر። سرت والشوق طريقي، جئت من فج عميق، إن من أركان ديني حجة البيت العتيق.